ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናብዚ ናይ ሎሚ እውን ምናልባት ብዝተፈላለየ ምኽንያት ንነዊሕ ግዜ ድሕሪ ረመዳን ኣይመጻና ነርና ኣብዚ ፕሮግራም እዚ ወይ ኣብዚ መደብ እዚ። ነገር ግን ናይ ነዊሕ 4 ዓመት ዝያዳ ዝኸድናሉ መደብ እዩ ነይሩ። ከመይ ትኾኑ እንዳበልኩ፣ ንኹላትኩም ሰማዕትና ነዚ ሰሙናዊ መደብ ዝኾነ ሶሉስ ሶሉስ ሰዓት 2 ብናይ ኤርትራ ኣቆጻጽራ ዝቐርብ ማህደረ ኢስላም ዝብል መደብ ሒዝናልኩም ቀሪብና ኣለና። ምሳይ እንሻኣላህ ጋሻ ቁሩብ ጥፍእ ኢልና ዝነበረ፣ ብዝኾነ ምኽንያታት ማለት እዩ፣ ዓርዩ ኢጃዛ ወሲዱ ዝነበረ ሸኽና እዩ ሕጂ መጺና ዘሎ። ኣሰላሙ ዓለይኩም ወራህመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም እፈቱ። ጀዛኩሙላህ ኸይር። ወእንሻኣላህ ጠቓሚ ዘለዎን ሓንጎልና ዘንቅሕን ብዙሕ ነገራት ዘብርህ ይግበረልና እንሻኣላህ ተዓላ እዚ ሓድሽ መደብ ሒዝናዮ ዘለና። ኣላህ የሰልመክ ሸኽ ኣቡ ሓኒፋ። መጀመርያ እንኳዕ ደሓን መጻእካ። እቲ መደብና ንነዊሕ ዳርጋ ድሕሪ ረመዳን ቁሩብ ብዝኾነ ምኽንያታት ደው ኢሉ ብምጽንሑ ሕጂ ግን ጀሚሩ ኣሎ ማለት እዩ። ፍዕለን እዚ መደባት እዚ ምስ ኣቡ ሓኒፋ ዳርጋ ኣክተር ሚን 40 ሰና ኣሎ ማለት እዩ። ካብ 4 ዓመት ንኔው ይኸውን ዳርጋ ብሓደ ኸይድና ማለት እዩ። ብፍላይ ኣብቲ ናይ ሩቅያ ሸርዕያ ዝነበረ ኩሉ ተፈትፊቱ ተቐሪብልኩም ኣሎ። እንድሕር ናይ ሩቅያ ጉዳያት ክትፈልጡ ደሊኹም በብሓንቲ ኣብቲ ናይ መደብ ናይ ቴሌቪዥን ሰላም ኣቲኹም ናይ ሸኽ ኣቡ ሓኒፋ ዝገበርናዮ መደባት ኣሎ፣ ንዑ ክትርእዩ ትኽእሉ ኢኹም ማለት እዩ። ናይ ሎም መዓልቲ ኸዓ እንሻኣላህ መደብና ካብቲ ናይ ሩቅያ ዝነበረ ምናልባት ሕጂ ፍልይ ዝበለ መደብ እዩ። እዚ መደብ እዚ ኸዓ ማህደረ ኢስላም ተባሂሉ ኣርእስቲ ይፍለጥ ማለት እዩ። ማህደረ ኢስላም ብዛዕባ ታሪኽ ልኢስላም፣ ታሪኽ ናይ ወዲ ሰብ፣ ታሪኽ ናይ ቁርኣን፣ ታሪኽ ኣፈጣጥራ ወዲ ሰብን እዛ ዓለምን፣ ታሪኽ ብሓፈሽኡ ታሪኽ ነቢያትን ታሪኽ መጻሕፍትን፣ ምልክታት መወዳእታ ዓለምን ከመይ ከም ምዃኑ ረሱል ሰለላሁ ዐለይሂ ወሰለም ተዛርብዎ ኣብ ቁርኣን ዝተሰበተ፣ ብዛዕባ እዚ እስልምና እንታይ ተዛሪቡ፣ እዛ ዓለም እዚኣ ስኒ እንታይ ተኣምራት፣ ብዙሕ ግዜ ሕጂ እንታይ ይብሉ ካልኦት ሃይማኖታት ማለት እዮም፣ ንእስልምና ሓቱ ከለዉ ነቢ መሓመድ ሰለላሁ ዐለይሂ ወሰለም እንታይ ትንቢት ተዛሪቦም ዝብሉ ጉዳያት ይለዓሉ እዮም። ስለዚ ካብቲ ትንቢታት ዝሃብዎ ናይ ረሱል ሰለላሁ ዐለይሂ ወሰለም ምልክታት መወዳእታ ዓለም ተባሂሉ ይፍለጥ ማለት እዩ፣ ወይ ከዓ ዓለመተ ሰዓ። ብዛዕባ እዚ ጉዳይ እዚ ብፍላይ ብዙሕ ክንዛረብ ኢና ማለት እዩ። ከምኡ እውን ካልእ ኣገደስቲ ታሪኻዊ ጉዳያት ምስዚ ነገራት እዚ ተታሒዙ ዝድህስስ ዝኾነ ክንዛረብ መደባት ኣለና ማለት እዩ። ከምኡ እውን ብማህደር ኢስላም ዝብል መደብ ቀሪብናልኩም ኣለና። ንኹላትኩም ሙምቲዕ ክኸውን ብጣዕሚ ደስ ዝብል ታሪኻት ስለ ዝኾነ፣ ታሪኻት ጥራሕ እውን ዘይኮነ ኣብ ሓቀታት ዝተመርኮሰ ስለ ዝኾነ፣ ሕጂ ታሪኽ ወዲ ሰብ ክንብል ከለናስ ታሪኽ ኢሉ ዝሓለፈ ዘይኮነስ ኣዳም ከመይ ገይሩ መጺኡ፣ ከመይ ገይሩ ተፈጢሩ ዝብል፣ ማለት ሓቂ ዝኾነ ታሪኽ ማለት እዩ። ኣብ ሓቂ ተመርኮሰ ወቁርኣን ኩሉ እዚ እንታይ ሽሙ ተዛረበልና ንረሱል ሰለላሁ ዐለይሂ ወሰለም ዝተዛረብዎን ስለ ዝኾነ ብጣዕሚ ክትከታተልዎ በዚ ይዕድመኩም ማለት እዩ። ስለዚ ናይ ሎም መዓልቲ ከም መእተዊ፣ ሸኽ ኣቡ ሓኒፋ እንኳዕ ደሓን መጻኻ መጀመርያ ብለካ፣ እንኳዕ ደሓን ብሽመይን ብሽም ሰማዕትን ብሽም ቴሌቪዥን ሰላምን። ዝሓለፈ ምናልባት ነዚ መደብ እዚ መጀመሪ ዝኾነና፣ እስልምና ስኒ ብዛዕባ እዚ ኩሉ ሸኽ ኣቡ ሓኒፋ ብጣዕሚ ዘገርም እዩ እኮ። እስልምና ስኒ ብዛዕባ እዚ ኩሉ ተዛሪቡ፣ ብዛዕባ ኣላህ ስብሓነ ወተዓላ ከመይ ገይሩ ፈጢሩ እዛ ዓለም፣ እንታይ እዩ ፈጢሩ መጀመርያ፣ ካብዚ ተሲኡ ስኒ ነዚ ኩሉ ፍጥረታት ብዛዕባኡ ተዛሪቡ፣ ብዛዕባ መጨረሻ እዛ ዓለም እውን ምልክታታን ተዛሪቡ፣ ብዛዕባ መጨረሻ እውን ደሓር ወዲ ሰብ ኣብ ጅናን ኣብ ጀሃነብን ኣትዩ እውን እንታይ ከም ዝኸውን፣ ኣብኡ እንታይ ከም ዝዛረብ፣ እንታይ ከም ዝበልዕ ከም ዝሰትይን እውን ነጊርና ማለት እዩ። ስለዚ ኣብ እስልምና ዝገደፎ ነገር የለን ክንብል ንኽእል፣ ኩሉ ነገር ረቢ ነጊርና ማለት እዩ። ሕጂ ብዛዕባ እዚ ስኒ ሀል ኣልኢስላም ብዛዕባ ኩሉ ነገር ይዛረብ ማለት ድዩ? እስኪ እዚኣ ከም መእተዊ ክንገብራ። الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين سيدنا محمد وعلى آله وصحبه أجمعين. طبعا ቁርኣን ብዛዕባ ናይ ኩሉ وفصلنا في الكتاب፣ ኣላህ ስብሓን ወተዓላ ንኩሉ ነገራት ما فرطنا في الكتاب من شيء፣ ኣብዚ መጽሓፍ እዚ፣ እዚ መልእኽቲ እዚ ኣውሪድናልኩም ዘለና ማንም ንዓኻትኩም ዘግድስን፣ طيب፣ ንዓኻትኩም ዝጠቅም፣ ንዓኻትኩም ዝኸውን ዝገደፍናዮ ነገር የለን። ረብ ልዓለሚን ስብሓን ወተዓላ ተንቲኑ ኩሉ ገሊጹልና። ኣብዚ ድማኒ ጠብዓን ከምቲ ንስኻ ትፈልጦ ኩሉ ግዜ ሃይማኖት ክበሃል እንከሎ ብዛዕባ ናይ ወረ እዩ። እስኻ ትሪኦ ትድህስሶ ኢማን ኣይከውንን እዩ። እዚ ደኣ ዘሎ እንድዩ። ሕጂ ወላሂ ብቐትሪ ኣለና። ኣነ ኣዕተቂዱ እዕትቃደን ጃዚመን ኣብ ልበይ እምነት ኣሕዲረ ኣለኹ። እዚ እዋን እዚ ሲ ቀትሪ ኩሉ እንዲ ዝሪኦ ዘለኹ። እዚኣ እኮ ጠይብ በጀካ ዓይነ ስውር ወይ ድማ ዕውር ተዘይኮይኑ እምበር፣ ጠይብ ዘይሪኣን ዘይፈልጣን የለን። ሪኣ ኣለኻ? ፈእቲ ሃይማኖት ዝበሃል ብዛዕባ ናይ ወረ ኣውርዩልና ዘሎ፣ ጠይብ፣ ወይ ድማ ተወርዩልና ዘሎ ወይ ድማ ተዋሂቡና ዘሎ። ብዝያዳ ድማ፣ ጠይብ፣ ናይ ዝሓለፈ፣ ጠይብ፣ ወናይ ዝመጽእ ዘሎ። እቲ ንስኻ ዘለኻዮ እዋን እኮ ንስኻ ስለ ዘለኻዮ፣ እዚ ገይብ ንስቢ፣ ሙምኪን ኣብ ሓደ ቦታ ስለ ዘለኻ፣ በቲ ሓደ ሸነኽ ዘሎ እንታይ እዩ ዝካየድ ዘሎን እንታይ ይርከብ ኣሎን ስለ ንስኻ ዘይትሪኦ ዘለኻ፣ ኣብኡ ስለ ዘየለኻ፣ ንዓኻ ኣብዛ እዋን እዚኣ ገይብ እዩ። ጠይብ፣ ያኒ ዘይትሪኦ ዘለኻ፣ ዘይትሰምዖ ዘለኻ፣ ግን ነቶም ካልኦት ሰባት በቲ ሓደ ሸነኽ ዘለዉ ግን ገይብ ኣይኮነን። እዚ ሕጂ እንታይ ይበሃል ማለት ገይብ ንስቢ፣ ያኒ ብሓደ ሸነኽ ደኣ ኣሎ ገይብ እምበሪ ሙሉእ ብሙሉኡ ገይብ ኣይኮነን። ማለት ሲ ካብቲ ስግር መጺኡ ናባኻ ከምዝን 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 እኮ እዩ ተጓኒፉ ኣብ ከምዚ ዝኣመሰለ ቦታ ክብለካ እንከሎ፣ ትኣምኖ እንድሕር ኮንካ ንስኻ ነዚ ሰብ እዚ፣ ኸላስ እንታይ ክኾን ኣሎ ማለት ሕጂ ንሱ ዝበለካ እንታይ ኮይኑ ሕጂ ገይብ ኣይኮነን፣ ኸላስ ኣፍሊጥካ ኣሎ ማለት እዩ። እታ ቀንዲ ኣብዚኣ ዘላ መእሰሪ ናይዚ ጉዳይ እዚ ወይ ድማ ናይ እታ መትሓዚ ናይዚ ጉዳይ እዚ እቲ መንጎኛ ዘሎ ኣብ መንጎኻን ኣብ መንጎ በቲ ሓደ ሸነኽ ብዛዕባ ናይ ተገበረ ነገር ዝገልጸልካን ዘውርየልካን ስብሓንላ ዘመሓላልፈልካ ድዩ ወይ ድማኒ ሕጂ በሉ ንበሎ እቶም ኣንብያ እቶም ልኡኻት እቶም ነቢያት ጠይብ ካብ ረቢ ልዓለሚን ስብሓን ወተዓላ ተቐበልዎ መልእኽቲ፣ ሕድርታት፣ ክብርታት፣ ወይ ድማ ትእዛዛት፣ ወይ ድማ ካብኡ ክንክልከል ዝግብኣና እንታይ ከም ምዃኑ እዚኣቶም ከመሓላልፉልና እንከለዉ እሙናት እንድሕር ኮይኖም ንሳቶም ንዓና ሪሃላ ንዓቶም ስለ ንኣምኖም እንታይ እሞ ንሳቶም ንዓና ዘውሪድና ዘሎ ሲ ሓሶት ክኸውን ገለ ብኣቶም ንሕና ስብሓን ንዓኣቶም ስለ ተቐበልናዮ ብኣኣቶም ጀሚርና እንተኾን ኣሎ ማለት እዩ። እቲ ኩሉ ንሳቶም ዘቀባበሉና ዘመሓላልፉልና ሓቂ ከም ምዃኑን ጠይብ ንቕበሎ ኣለና ማለት እዩ። ፈረቢ ልዓለሚን ስብሓን ወተዓላ ሲ ኩሉ ዶ ገሊጹልና? ገሊጹልና ንዓና ነቶም ቅድሜና ዝነበሩ ነቶም ቅድሚኦም ዝነበሩ ካብ መጀመርታ ጠይብ እዋን ረቢ ልዓለሚን ስብሓን ወተዓላ ከክንዲተን ንዓኣቶም ዘድልኦም ጠይብ ግልጽታት ረቢ ልዓለሚን ስብሓን ወተዓላ ገሊጹ ወኣብሪሁ ረቢ ልዓለሚን ስብሓን ወተዓላ። ረቢ ልዓለሚን ስብሓን ወተዓላ ኣብ ቁርኣን ደጋጊሙ እንታይ ይብለና ማለት እዩ? ወማ ኸለቅናኩም ዓበተ። ጠይብ ንክኸውን ወይ ክዘናጋዕ ኢለ ኣይኮንኩን ኣነ ንዓኻትኩም ፈጢረኩም። ጠይብ ወይ ብዘይ ሓደ ቁም ነገር ኢለ ኣይኮንኩን ኣነ ፈጢረኩም። እንታይ ይርእየካ ኣሎ ማለት እዩ? በቲ ሓደ ሸነኽ እንተ ደኣ ንሱ ረቢ ልዓለሚን ስብሓን ወተዓላ ንዓና ጠይብ ንዓብዪ ቁም ነገርን ንዓብዪ ጉዳይ እንተ ደኣ ረቢ ልዓለሚን ስብሓን ወተዓላ ፈጢርና ኣሎ ሲ ጠይብ በቃ ንሕና ከም ምሻለካ ከምዚ ዕውራት ገለመታት ክገድፈና ኣይኮነን ኣብዚ ዓለም። ኢላ ከብርሃልና ኣለዎ ረቢ ልዓለሚን ስብሓን ወተዓላ እንታይ እዩ ደልዩ ዘሎ ካባና። ጠይብ ወከመይ ጌርና ኢኸ እቲ ደልይዎ ዘሎ ረቢ ልዓለሚን ስብሓን ወተዓላ ካባና ከ ክንበጽሖ ንኽእል? በዛ ነገር እዚኣ ጠይብ ኣባና ጥራይ ካይኮነትሲ ማለት ኣብቲ መጨረስታ መልእኽቲ ንሕና ረቢ ልዓለሚን ስብሓን ወተዓላ ኣብሪሁልና ዘሎ ንሕና ለይትን መዓልትን ነንብቦ ዘለና እቲ ግልጽታት እቲ ጠይብ ኣብዚ ካይኮነ ተነጸረ ካብ መጀመርታ ካብ ኣደም ዓለይሂ ሰላም ኣትሒዙ ረቢ ልዓለሚን ስብሓን ወተዓላ ንደቂ ሰባት ጠይብ ኣብ ብርሃን እዩ ረቢ ልዓለሚን ስብሓን ወተዓላ ኩሉ ግዜ ዘብሎም ዝነበረ ማለት እዩ። ያኒ ዝመሓዳደሮም ዝነበረ። እወ ነይሩ እዋን ያኒ ኣህል ፍትራ ዝበሃሉ ኣለዉ ኣብ መንጎ ክልተ ነቢያት እቲ መጨረስታ መልእኽቲ ዝወረደ። ጠይብ፣ ያኒ ምስቲ ግዜ እንዳኸደ እንከሎ ኢደ ሰባት ይኣትዎ፣ ይልወጥ፣ ይብል፣ ይቕየር። ዳሕራይ ኣብቲ ናይ መጨረስታ ከመይ ይኸውን ኣሎ ማለት እዩ። ብጣዕሚ ዳርጋ ምስታ ረብል ዓለሚን ስብሓነ ወተዓላ መጨረስታ ኣውሪድዎ ዝነበረ ሲ ዘራኽብ ነገራት የብሉን። ሕጂ እዞም ሰባት እዚኣቶም ኣብ ከምዚ ዝኣመሰለ እዋን ዝነብሩ ዝነበሩ ወይ ድማ ያኒ ዝርከቡ ኣህሉል ፊትራ ኣብ መንጎ ክልተ ጠይብ ነቢያት ተሰደዱ ወይ ድማ ያኒ ስብሓነ ተረኸቡ ሰባት ናይዚኣቶም ጉዳያት እንሻላ ተዓላ ያኒ እንዳኸድና ያኒ ኣብ ዝመጽእ ከለና ኣብዚ ክንዛረበሉ ፕሮግራም እዚ ኣብ ዝመጽእ ዘሎ እንሻላ ተዓላ ክንገልጾም ክንዛረቡ። ግን ሓንቲ ቀንዲ ነገር ما خلقنا الله ولا يعني أوجدنا الله سبحانه وتعالى عبثا ولا رب العالمين سبحانه وتعالى ንሓደ ምሻለካ መሕለፍ ግዜ ወይ ገለ ኢሉ ረብል ዓለሚን ስብሓነ ወተዓላ ኣይኮነን ፈጢሩና። ንዓቢ ጉዳይ ኢና ንሕና ኣብዚ ዓለም እዚ ተረኺብና ዘለና። ብኸምኡ እዩ ረብል ዓለሚን ስብሓነ ወተዓላ ተንቲኑ ኩሉ ገሊጽልና ማዕረ። ጠይብ፣ ኣብቲ መጨረስታ እዋን ከ እንታይ ከ ክርከብ እዩ? ከም ምልክታት ናይ እቲ ዘመን ናብ መጨረስታ ገጹ ክቐርብ ከም ዘሎ እንዳቐረበ፣ እንዳቐረበ፣ እንዳቐረበ ክኸይድ እንከሎሲ እንታይ እንተን ዓበይቲ ምልክታት ካብ ንኣሽቱ ጀሚሩ ዳሕራይ ከምኡ እንዳበለት ግዜ ይኸይድ። ጠይብ፣ ዳሕራይ ኣብተን ዓበይቲ ምልክታት ምስ በጽሐ ኣብዚ እንታይ ክኾን ኣሎ ማለት እዩ? መጠንቀቕታ ነቶም ደቂ ሰባት ኣብኡ ዘለዉ። ጠይብ፣ ኣርክቡ። ዳኑ እታ መጨረስታ ምልክት እንድሕር ደኣ መጽያ ካብኣ ንንዩ እታ መጨረስታ ምልክት እታ ጸሓይ ብምዕራብ ክትብርቕ እንከላ ዘይኮነ፣ ያኒ ብለካሲ፣ ወዲ ሰብ፣ ያኒ ወዲ ሰብ ዝፈልጦ ሰምብሬ፣ ያኒ ሙሉእ ታሪኽ እታ ጸሓይ ብምሽራቕ ትብርቕ። ጠይብ፣ ግን ረብል ዓለሚን ስብሓነ ወተዓላ ኣብቲ ናይ መጨረስታ እዋን፣ ጠይብ፣ ኣብ ሓደ እዋን እታ ጸሓይ ኦፖዚት ከምዚ ኢላ ትኸይድ ዝነበር ከምዚ ኢላ ከም ትኸይድ፣ ኻላስ ምስ ኣበለ፣ ኻላስ ብኣንጻር ላ ከም ትኸይድ። የንፈዕ ነፍሰል ኢማን። ኻላስ ላ የንፈዕ። ሽዕኡ ወዲ ሰብ ቅድሚኡ ኣቐዲም ኣቢሉ እምነት፣ ስብሓንላህ፣ ኣብ ልቡ ዘየሕደረ ሰብ ሽዑ በጺሑ፣ ካብዚኣ ዝዓቢ ምልክት እንታይ ኣሎ? ኣብታ እዋን እቲኣ ካብኡስ እንታይ ኣሎ? ኻላስ ሕጂ እንታይ ክኾን ኣሎ ማለት እዩ? ሕጂ ብዓይንኻ ርኢኻ እንዲኻ። ካብ ሕጂ እምበኣር ኣሚነ፣ ከምኡ የለን። ረብል ዓለሚን ስብሓነ ወተዓላ ደልይዎ ዝነበረ፣ ሪኣ ኣለኻ፣ እዚ ኩሉ ወረታት ተወሪልካ ዝነበረ፣ ጠይብ፣ ስለ ትኣምኖ ወይ ክትኣምኖ ነይሩካ ነቲ ልኡኽ ዘባጻጽሓልካ ወይ ድማ ዘቀባበለካ እዚ ጉዳያት እዚ ኣይረኣኻዮ፣ ኣይሰማዕካዮ፣ ኣይበልካዮ፣ ግን ደኣ ኸን ኢልካ ስለ እሙን ዝኾንካ ንስኻ እንታ ልኡኽ ብኣኻ ስለ ያኒ ስብሓንላህ፣ ያኒ ዝኣመንኩ። ጠይብ፣ እሞ ኩሉ ንስኻ ድማ ዘቀባበልካልና ካብ ረብል ዓለሚን ስብሓነ ወተዓላ ሓቅኹም ምዃኑ ብኣርከስ ተቐቢለዮ ኣለኹ። እዚ እቲ ኢማን። ፈረብል ዓለሚን ስብሓነ ወተዓላ ንዓና ንምንታይ እዩ ፈጢርና? ጠይብ፣ እዚ ኩሉ ኣውሪልና ዘሎ ረብል ዓለሚን ስብሓነ ወተዓላ ብዛዕባ ናይ ዝሓለፈ፣ ናይ ዝመጽእ ዘሎ ሲ ሓቂ እዩ ኢልና ንሕና ኣሚንና። ሓደ ነገር። እታ ካልኣይቲ ድማ እዚ ኩሉ ኣብ ልብና ኣእቲና፣ ጠይብ፣ ኣብ፣ እንታይ እዩ ዝበሃል፣ ኣብ ህይወትና እውን ክነርእዮ። ጀሃነም ፈሪሐ፣ ናብ ጀና እውን ሃሪፈ፣ ጀና ክኣቱ እውን ሃሪፈ። ጠይብ፣ በቃ እዚ ኩሉ እንታይ እዩ ዝበሃል፣ ቃልሲ እቃለስ ኣለኹ። እታ ሕቶ ዘላ ሕጂ ርኢኻ ዲኻ እታ ጀሃነም? ላ ኣይረኣኽዋን። ጠይብ፣ እታ ጀና ኸ ርኢኻ? ኣይረኣኽዋን። እሞ ንስኻ ብህይወትካ ከምዚ ኢልካ ትሽግር፣ ጠይብ፣ ካብ ሕማቕ ነገራት ክትርሕቕ በቲ ሓደ ሸነኽ ድማ ትጽዕር ኣለኻ። ንምንታይ? ጠይብ፣ እዚ ኩሉ ሓቅኹም ምዃኑ ኣነ ስለ ዝኣመንኩ። ፈረብል ዓለሚን ስብሓነ ወተዓላ ፍዕለን ኩሉ ገሊጹልና፣ ዘይገለጸልና ነገር የለን። ኣብ ምንታይ ዝበሃል ግን ሓደ ሰብ መጺኡ ክብለካ እንከሎ፣ ዋላ፣ እዚአን ናይ በረሃለይን እሞ ጋና ጥልቕ ኢልካ ንስኻ፣ ጠይብ፣ ብዙሕ መጽናዕቲ ስለ ዘይገበርካ ደኣልካ እምበረይ፣ ከምቲ ንበሎ ሕጂ ሓደ ሰብ ኣብ መጀመርታ ፕራይመሪ ክኣቱ እንከሎ፣ ጠይብ፣ እቲ ኣብቲ ዩኒቨርሲቲ ዝመሃርዎ ዘለዉ፣ ምሻለካ ያኒ ብዝርዝር ከም ዘሎ ኮይኑ ኣይብሎን እዩ፣ ኣይስምዖን ኣይፈልጥን እዩ። እታ ሓንጎል ናቱ እንታይ ዝበሃል ስለ ዝኾነት፣ ንእሽተይ ስለ ዝኾነት፣ ኤላ እዚ እንዳበለ ክኸይድ ኣለዎ ማለት እዩ ምስቲ ግዜ። ጠይብ፣ እንታይ ዝበሃል ጀሚሩ፣ ፕራይመሪ ወዲኡ ናብ ሰከንድሪ፣ እንታይ ዝበሃል፣ ኣትዩ፣ ሽዑ ናብ ሃይ ስኩል፣ ከምኡ እንዳበለ፣ ጠይብ፣ እቲ መዳርክ ወይ ድማ እቲ፣ ያኒ እቲ ክእለት ናይቲ ኣእምሮ ናቱ እንዳሰፍሐ እንዳገፍሐ ክኸይድ እንከሎ፣ ሽዑ ብዙሕ ነገራት ብንእሽትኡ እንከሎ ክርድኦ ዘይክእል ዝነበረ ሽዑ ክርድኦ ክእል ማለት እዩ። ብዙሓት ኣለዉ። ኣብዚ ንሕና ዘለናዮ እዋን እውን ብዙሕ ካብቲ ረብል ዓለሚን ስብሓነ ወተዓላ ተንቲኑ ገሊጽዎ ዘሎ ክግለጸሎም እንከሎ፣ ጠይብ፣ እንታይ ኢኹም ትዛረቡ ዘለኹም ብለካ። ከምቲ ሰይድና ዓሊ ዝበሎ፣ "حدثوا الناس على قدر عقولهم"፣ ከክንዲ ክእለትን ከክንዲ ተዓቕብናቶም ነቶም ሰባት ኣዛርቦም። ኣይዋ፣ ባረከላሁ ፊክ ሸኽ ኣቡ ሓኒፋ። ምናልባት ኣብቲ ውሽጢ ታሪኻት ኣቲና ብዛዕባ ነቢያት ይኹን ወይ ብዛዕባ እቲ መወዳእታ ዓለም ገለ ዝብል ናይ ፀሓይ እዚታት ኩሉ ምናልባት ኣብቲ መደባት ከም ተኣሽሙ ስለ ዘለና ብዝርዝር ክንገልፆ እንሻኣላህ ኣብ ካልእ መደብና ከም መደብ ማለት እዩ ስለ ዘሎ እንሻኣላህ ሽዑ ዓሪና ክንገልፆ ንኽእል። ግን ኣብዛ ሕጂ ንዛረባ ዘለና ንኣብነት ሕጂ ኣልኢስላም ሲ ኩሉ ነገር ያኒ ኣብ ቁርኣን ማለት እየ፣ ቁርኣን ወረሱል ሰለላሁ ዐለይሂ ወሰለም ወልኢስላም ካን ያኒ ሚን ኣወል፣ ግን ቁርኣን ሲ እዚ ኩሉ ነገራት ዘርዚሩ ንረሱል ሰለላሁ ዐለይሂ ወሰለም ዝነገረን እንደገና ረሱል እውን በቲ ረቢ ዘውርደሎም ብዛዕባ ብዙሕ ነገራት ተዛሪቦም። ሕጂ ሀል እዚ ኣብ ቁርኣንን ኣብ ሱናን ሕጂ ብናይ ረሱል ሰለላሁ ዐለይሂ ወሰለም መንገድን ናይ ቁርኣንን ኩሉ ነገራት ተገሊጹ ዶ ክንብል ንኽእል ወይስ ቅድሚ ሕጂ እውን ኣላህ ስብሓን ወተዓላ ነቶም ዝነበሩ ነቢያት ወይ ከዓ መፅሓፍቲ ከም ናይ ሰይድና እብራሂም ሱሑፍ ወተውራት ወልኢንጂል ወዘቡር እዚኣቶም ኣብኣቶም እውን ነይሩ እዩ እዚ ፅሑፋት እዚ ክንብል ንኽእል ከምዚ ሕጂ ንሪኦ ማለት እዩ። ናይ ሰብ ኣፈጣጥራ ኣብ ዘፍጥረት ኣሎ ኣብቲ ናይ ክርስትያን ማለት እዩ። ናይ መርየም ዓለይሃ ሰላም ብዘይ ኣቦ ምውላዱ እዚታት ታሪክ እውን ኣሎ ማለት እዩ። ስለዚ ሕጂ ኣላህ ስብሓን ወተዓላ ነቶም ካልኦት ነቢያት ከ ይነብሮም ነይሩ ድዩ ወይ ከምቲ ዝበልካዮ ሕጂ ቀድረል ነቲ ሕብረተሰብ ዝጠቅም ነቶም የሁድ ሽዑ ዝነበሩ ናብቲ ሕብረተሰቡ ናብኣቶም ጥራሕ ይሰዶ ስለ ዝነበረ ብኦም ጥራሕ መልክዕ ይሰዶም ነይሩ። ጋና ብዙሕ ዘይተተንተነ ነይሩ ክንብል ንኽእል ክሳብ ቁርኣን ዝመጽእ። طبعا الرسول صلى الله عليه وسلم እንታይ ይብል ነይሩ ማለት እዩ? الأنبياء إخوة. ኣሕዋት ከም ደቂ ሓንቲ ኣደ፣ ሓንቲ ኣደ ዝወለደቶ። طيب፣ ግን ደኣ ኸኒ እቲ መልእኽትታት ረብል ዓለሚን ስብሓን ወተዓላ ወይ ድማ እቲ ሕግታት ረብል ዓለሚን ስብሓን ወተዓላ ሂብዎም ዝነበረ፣ طيب፣ ተፈላለየ። እንታይ ማለት እዩ? ኣብ ዓቂዳ እቲ ብዛዕባ ናይ እምነት ሓንቲ ወላ ክንዲ ጸጸር ፍልልይ የለን። ኣበደን፣ ኣበደን። ረብል ዓለሚን ስብሓን ወተዓላ ንሰይድና ኣደም፣ طيب፣ ዘብርሃሉ ኩሉ ነገራት፣ طيب፣ ብዛዕባ ናይ ዝመጽእ ዘሎ፣ لأنه እሱ እቲ መጀመርታ ነቢ ናይ ረብል ዓለሚን ስብሓን ወተዓላ ዝነበረ ማለት እዩ። طيب፣ ካብ ጀና ምስ ወረዶ ረብል ዓለሚን ስብሓን ወተዓላ፣ طيب፣ اهبطا منها جميعا፣ ውረዱ ኢልዎም ረብል ዓለሚን ስብሓን ወተዓላ ንዕኡን ንሰበይቱ ሓዋን ንሸይጣንን ውረዱ ኢልዎም ረብል ዓለሚን ስብሓን ወተዓላ። خلاص፣ እቲ ፈተና ክጅምር እዩ ሕጂ። فإما يأتينكم مني هدى፣ خلاص፣ ተጸበይ። طيب፣ ክሳብ እቲ يعني ሓበሬታ ዝበካ ዝመጸካ። ፈነይራ እዋን ሰይድና ኣደም ዓለይሂ ሰላም ኣብዚ ዓለም ምሻለካ ከምዚ ጓና፣ ንስኻ ናብ ሓደ ዓዲ ትኸይድ፣ ቋንቋኦም ኣይትፈልጥ፣ ወላ እቲ ባህሊ ናቶም ኣይትፈልጥ፣ በየን ኢኻ ትኣትው፣ በየን ኢኻ ትወፅኣሉ፣ እቲ ቦታ እንድሕር ደኣ ዘይትፈልጦ እንድሕር ኮንካ፣ በቃ ንስኻ يعني ብዙሕ ነገራት እዩ ድንፅወካ። ከምኡ ድማ ሰይድና ኣደም ኣበይ ነይሩ? ናብዛ ዓለም እዚኣ ምስ ኣውረዶ ረብል ዓለሚን ስብሓን ወተዓላ እንታይ ክገብር? طيب፣ ፈኢልዎ ረብል ዓለሚን ስብሓን ወተዓላ እቲ ሓበሬታ ክሳብ ዝመፀካ ተፀበይ። እዛ እዋን እዚኣ፣ እዛ ሰይድና ኣደም ዓለይሂ ሰላም ጋና እቲ ዋሒ ረብል ዓለሚን ስብሓን ወተዓላ ጋላ ከይጀመረ፣ ከውርደሉ ከይጀመረ እንከሎ ዝነበራ ፈትራ ወይ ዝነበራ እዋን ልክዕ እዚኣ እታ እዋን ከምቲ እቲ ፈለማ ሰይድና ሙሓመድ ዓለይሂ ሰላም፣ طيب፣ ረብል ዓለሚን ስብሓን ወተዓላ ቁርኣን ከይውረደሉ እንከሎ ዘሕልፎ ዝነበረ። በቃ ኣበይ ኣለና? መን እዩ እቲ ረቢ ንሕና ክንግዝኦ ዝግብኣና? እዚ ኩሉ እቶም ስድራ ቤተይ ወይ ድማ እቶም ዕሌት ናተይ ዝገብርዎ ዘሎ ጌጋ እዩ፣ ገለ ጌጋ እዩ፣ ጌጋ ከም ምዃኑ እፈልጥ እየ፣ ግን ናበይ ገጸ እየ ክውጃህ? እንታይ እሞ ክገብር ዝግብኣኒ እዩ ዝብል ሒራ፣ طيب፣ ዝነበሮ ብውሽጢ እሳ እያ ልክዕ እታ ኣደም ዓለይሂ ሰላም ዘሕለፋ። ፈረብል ዓለሚን ስብሓን ወተዓላ ንኣደም እዚ ኩሉ ንሰይድና ሙሓመድ ሰለላሁ ዐለይሂ ወሰለም ዝገለጸሉ ረብል ዓለሚን ስብሓን ወተዓላ ልክዕ እውን ንዑ ተንቲኑ ረብል ዓለሚን ስብሓን ወተዓላ ገሊጹሉ። ብዛዕባ ናይ እምነት ኢና ንሕና ንዛረብ ዘለና። ከምኡ ድማ እቶም ነቢያት ሰይድና ኑሕ ዓለይሂ ሰላም ከም ቀዳማይ ረሱል፣ ከምኡ እንዳበልካ ክሳብ ሰይድና ሙሐመድ ሰለላሁ ዐለይሂ ወሰለም። ወኢሎም ዐለይሂም ሰላቱ ወሰላም 124,000 ነቢያት፣ ጠይብ፣ ቅድመይ በዛ ዓለም እዚኣ ሓሊፎም። እዚኣቶም ኩላቶም ኣብቲ ናይ ዓቂዳ፣ ዓቂዳ እንታይ ማለት እዩ? ብዛዕባ ናይ እምነት። ጠይብ፣ እተን ናይ እምነት ዘለዋ ኣሳስ፣ ጠይብ፣ ያኒ ኣላህ ወመላኢከቲሂ ወኩቱቢሂ ወሩሱሊሂ፣ ጠይብ፣ ወልቀዳእ ወልቀደር ወልኢማን ቢልየውም ልኣኽር። ኸላስ፣ እዚኣተን ሽዱሽተ ዓንድታት ናይ እምነት። ዳሕራይ ካብኡ ፈልፊልካ ብዛዕባ ናይ ኣላህ ክትዛረብ እንከለኻ፣ ኣላህ ኣስማኡ ወሲፋቱ ወኣፍዓሉ፣ እቶም መላኢካ እንታይ እዩ እቲ፣ ያኒ ሓደ ሓደ ረብል ዓለሚን ስብሓነ ወተዓላ ንሕና ንኽንፈልጥ ምእንታን ገሊጹልና ዘሎ። ጠይብ፣ ብዛዕባ ናይ ስራሓት ናቶም፣ እዚኢታት ኩሉ ከምታ ንሰይድና ሙሓመድ ሰለላሁ ዐለይሂ ወሰለም ያኒ ስብሓነ ተንቲኑ ረብል ዓለሚን ስብሓነ ወተዓላ ዝገለጸሉ ብዛዕባ ናይ ዓቂዳ፣ ጠይብ፣ ወላ ሓንቲ ክንዲ ጸጸር ፍልልይ የለን። ሓንቲ እዩ እቲ እምነት ናታቶም። ኣብ ናይ ኢማን ኩላቶም ሓደ እዮም። ወላኪን ኣሸራዒዕ ሙኽተሊፋ። ጠይብ፣ ወሊኩሊ ሚንኩም ጀዓልና ሽርዓተን ወምንሃጃ። ረብል ዓለሚን ስብሓነ ወተዓላ ነቶም ሰባት እቲኣቶም ኣብቲ ዝነበርዎ፣ ጠይብ፣ ኩነታት ንዓኣቶም ያኒ ዘመልክትን ምስቲ ንሳቶም ዘሕልፍዎ ዘለዎ ናብራ ዝጋጠም ዓይነት ናይ ሕግታት ግን ኣብዚ ይፈላለ ነይሩ። ጠይብ፣ ሕጂ ንበሎ የሁድ፣ ጠይብ፣ ምስ እስላም ክትረኣዮም እንከለኻ እሳቶም ትረርቲ ስለ ዝነበሩ ብጣዕሚ ትረርቲ ነይሮም። ያኒ ረብል ዓለሚን ስብሓነ ወተዓላ ብሎም እድበሑ በቀራ፣ ብዕራይ ሕረዱ። ከመይ እያ ትመስል? እንታይ ኢና ንረኽባ? ጠይብ፣ ከመይ ክትከውን ኣላ? ክንዲ ምንታይ እዩ ዝኸውን እዚ ዕድመ? ያ ኣኺ ሕረድ ኢልካ ረብል ዓለሚን ስብሓነ ወተዓላ ትሓርድ። ንስኻ እንታይ ተጻብብ? ፈንሳቶም ከምኡ ስለ ዝነበረ ኣጻቢቦም፣ ኣጻቢቦም፣ ፈረብል ዓለሚን ስብሓነ ወተዓላ ከምቲ ጠባዮም ከምኡ ድማ ተሪር ዝኾነ ብርቱዕ ዝኾነ ሕግታት ረብል ዓለሚን ስብሓነ ወተዓላ ሂብዎም ዝነበረ፣ ሂብዎም ነይሩ። ንቕጽና ዶ ክንብሎ ንኽእል? ሸኽ ኣቡ ሓኒፋ። እሳቶም ፍዕለን ነቓጻት፣ ፍዕለን ደረቓትን ንቑጻት ስለ ዝነበሩ ረብል ዓለሚን ስብሓነ ወተዓላ ከምቲ ጠባዮም ድማ ረብል ዓለሚን ስብሓነ ወተዓላ ተሪር ዝኾነ ሓንቲ ካብተን ብልጫታት ረብል ዓለሚን ስብሓነ ወተዓላ ነቲ መጨረስታ ልኡኽ ናቱ ዝሃቦ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ የርፈዕ ዐንሁም እስረሁም ወልኣግላል። እቲ ኩሉ ቅድሚ ሕጂ ረብል ዓለሚን ስብሓነ ወተዓላ ከልኪልዎ ዝነበረ ነቶም ካልኦት ቅድሚኡ ዝነበሩ፣ ያኒ፣ ህዝብታት፣ ሕግታት ረብል ዓለሚን ስብሓነ ወተዓላ ወሪድዎ ዝነበረ፣ ኣብ ናይ ግዜ ሰይድና ሙሓመድ ሰለላሁ ዐለይሂ ወሰለም ምስ መጸ፣ ኣፍኪስዎ ረብል ዓለሚን ስብሓነ ወተዓላ። ብዙሕ ነገራት ተኸልኪሉ ዝነበረ ኣብዚ ኣፍቂድዎ፣ ኣብቲ ድማ ተሪር ዝነበረ ረብል ዓለሚን ስብሓነ ወተዓላ ኣብዚ ኣፍኩስ ኣቢልዎ። ጠይብ፣ ንምንታይ እዩ? ጠይብ፣ ኩሉ ህዝቢ ከከምቲ ንሱ ዘሕልፎ ዘሎ ኩነታትን ከምቲ ጠባዩ ዝኾነ ዓይነት ናይ ሕግታት ረብል ዓለሚን ስብሓነ ወተዓላ ሂቦም ነይሩ። ኣብቲ ሕግታት ያኒ ብዙሕ ፍልልይ ክትርኢ ትኽእል ኢኻ። ኣብ መንጎ እዚኣቶም ዝበልናዮም 124,000 ነቢያት ዝተፈላለየ ዓይነት ናይ ሕግታት፣ ጠይብ፣ ምስኣቶም ዝካየድ። ኣብ ሓደ እዋን እዞም ሰባት እዚኣቶም ኣብ ጎቦታት ይነብሩ ነይሮም። ጠይብ፣ እቲ ኣብ ሩባ ዝነብሩ፣ ያኒ ሰባት ላ ንፈላለዩ እቲ ጠባይ ናይ ደቂ ሰባት እኮኒ። ጠይብ፣ ኣብ ጎቦ ዝነብርን እቲ ምስቲ ኣብ ሩባ ዝነብርን እቲ ኣብ ከተማ ዝነብርን እቲ ኣብ ሃገረሰብ ዝነብር ጠባያቶም ድሕር ሪኢኻ ብጣዕሚ ፍልልይ፣ ዓብዪ ፍልልይ ኢኻ ትሪእየሉ። ምስቲ ወይ ድማ ከምቲ ጠባያቶም ዝኾነን ምስቲ ቦታ ንሳቶም ዘለዎም ምስቲ እዋን ንሳቶም ዘሕልፍዎ ዘለዉ፣ ጠይብ፣ ሕግታት ንዓኣቶም ዝጠቅምን ንዓኣቶም ዝኸውን ረብል ዓለሚን ስብሓነ ወተዓላ ሕግታት እንዳተፈላለየ ኣብዚኣ ኣፍኩስ የብል፣ ኣብቲኣ ኣትሪር የብል፣ ኣብዚኣ ይኽልክል፣ ኣብዚኣ የፍቅድ፣ ኣብዚኣ ተኸልኪሉ ዝነበረ፣ ያኒ ስብሓንላህ፣ ያኒ ይፍንዎ፣ ያኒ ስብሓን ናጻ ዝነበረ ረብል ዓለሚን ስብሓነ ወተዓላ ከልክሎ፣ እዚ እቲ ናይ ያኒ ነስኽ ኣሕካም፣ እዚኢታት ኩሉ፣ ጠይብ፣ ፍልልይ ክንሪኤሉ ንኽእል ኢና መንጎቶም ነቢያት። ግን ሓንቲ ነገር ፍልልይ ዝበሃል ዘይብላ፣ እንታይ እዩ ዝበሃል? ኣብ መንጎቶም ነቢያት እቲኣቶም መንዙማ ኣልዓቀድያ፣ እቲ እዕቲቃድ፣ እቲ እምነት፣ እቲ ሲስተም ናይ፣ ያኒ ናይ ዕልሚ ልገይብ ንብሎ ንሕና፣ ወይ ድማ ኣንሲን ዝበሃል፣ ያኒ ጉዳይ ሓደ እዩ ነይሩ። ኣብዚ ማንም ፍልልይ የብሉን። ላኑ እዚ ወረ እዩ። ወረ፣ ከመይ ገይሩ እቲ ወረ ይፈላለ? ሪኣ ኣላ? እቲ ወረ፣ ያኒ ስብሓንላህ፣ ያኒ ዝመጾም ዝነበረ እዞም ነቢያት እዚኣቶም ጀና፣ ጠይብ፣ ክንድዚ ደረጃታት እያ፣ ክንድዚ መዓጹ ኣለዋ፣ ጀሃነም፣ ክንድዚ መዓጹ ኣለዋ፣ ክንድዚ ዝኣመሰለ እንታይ እዩ ዝበሃል ኣለዋ፣ ደረጃታት ኣለዋ፣ እንታይ እዩ ዝበሃል፣ ኣብቲ ላዕለዋይ፣ ያኒ ስብሓንላህ ዝእሰሩ ሰባትን ኣብኡ ዝሳቐዩ ወይ ድማ ኣብኡ ዝቕፅዑ ከምቲ ኣብቲ ታሕተዋይ ደረጃ ኣይኮነን። እቲ ታሕተዋይ ብዛዕባ ናይ ሙናፍቂን እዩ። طيب، إن المنافقين في الدرك الأسفل من النار። እንታይ እዮም ዝበልዑ፣ እንታይ እዮም ዝሰትዩ ኣብ ገሃነም እንከሎ፣ እዚታት ንኡመት ሙሓመድ ሰለላሁ ዐለይሂ ወሰለም ኣይኮነን ጥራይ ተገሊጽሉ። እዚ ኩሉ እቶም ነቢያት ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበሩ፣ ከምታ ንዓና ዝገለጹልና ረብል ዓለሚን ስብሓነ ወተዓላ ቁርኣን ናብቲ ሱና ናይ ረሱሉላህ ሰለላሁ ዐለይሂ ወሰለም፣ ከምኣ ልክዕ ድማ ነቶም ቅድሜና ዝነበሩ ድማ ተገሊጹሎም። እዚ ከምዚ ምሽ ኣለካ፣ እዚኣቶም ኣይፈልጡን እዮም በለ። ላ፣ ላ፣ ላ። እዚ ኣይፈልጡን እዮም ንበይኑ እዩ። እዚ ጠይብ ተረሲዑ ወይ ተደምሲሱ ወይ ኣህሲሶሞ እቶም ሕድሪ ረብል ዓለሚን ስብሓነ ወተዓላ ሂብዎም ዝነበረ፣ ነዚ ነቶም ትሕቲኦም ዘለዉ፣ ነቶም ናቶም ተማህሮ፣ ነቶም ደረሳ ናታቶም ክገልጹሎም ዝግብኦም ዝነበረ፣ እቶም ሊቃውንቲ፣ እቶም ምሁራት፣ እቶም እንታይ ዝበሃል እዚኣቶም፣ ያኒ ቀሊጦም ቀላሊጦም ኣውፂኦሞ ካብቲ ናይ ሲስተም ናይ ኢማን ናቶም ንበይኑ እዩ። ሪኣላ እምበር ሰይድና ዒሳ ዓለይሂ ሰላም ኣብተን ንሱ ስብሓንላህ ዘሕለፈን ነዞም ሰባት እዚኣቶም ከምህሮም እንከሉ፣ እዚ ናይ ዓቂዳ ብምሉኡ ከምታ ንዓና ተገለጸትልና ብዛዕባ ናይ ጀና፣ ናይ ጀሃነም፣ እንታይ እዩ ዘእቱ ናብ ጀና፣ እንታይ እዩ ያኒ ስብሓንላህ ዝኽልክሎ ንሓደ ሰብ ጀና ንኸይኣቱ፣ እዚታት ኩሉ ተገሊጹ እዩ። ኣብ እንታይ ደኣ ኣሎ? It wasn't from the interest። እዚ ካብቶም፣ ያኒ ስብሓንላህ ምሽ ኣለካ ኢዶም ሰብሲቦም ተዓጢቖም፣ ጠይብ፣ ነዚታት ኩሉ፣ ያኒ፣ ከምዚ፣ ያኒ ኣቢሎም፣ ዶክመንት ገይሮም ነቶም ሰሪዞም ነቶም ድሕሪኦም ዘለዉ ንኽመሓላለፍሎም ተዓጠቑሉ ስለ ዝረኸበ እዚታት ኩሉ ኸይዱ። ካብተን ሲስተማቲካሊ ግን ክመሓላለፋ ናብ ካልኦት ዘበልወን ግን እዚኣተን ተሰሪዘን ተቢለን፣ ጠይብ፣ ተጻሒፈን ይመሓላለፋ ኣለዋ። ሕጂ ምስኻ ምስ ሓደ ክስታናይ ምስ ሓደ ገለ ኮፍ ኢልካ ብዛዕባ ናይ ጀና ጀሃነም ኣዛርበኒ ክትብሎ ከለኻ እንታይ ይብለካ ማለት እዩ? ንሕና ኣደምሶን ኣብዚ ኣብ ፍልልይ ኣብ መንጎ እስላማይን ኣብ መንጎ እቶም ካልኦቶም ክትሪኦም ከለኻ ንሳቶም ነቲ ኢላህ ከምፅዎ ደልዮም ናብ መሬት መፅእ ናብዚ ከውርሰና እዩ፣ መንግስቲ ሰማይ ከውርሰና እዩ። እሳቶም ጎቲቶም፣ ጠይብ፣ ኢላ ናብ ከማና ክብል ኣለዎ። ንዑ ከምፅኡ ናብዛ ዓለም እዚ። ንሕና ድማኒ ክቡር ከመይ ገይሩ ንሕና፣ ያኒ፣ ስብሓንላህ፣ ከመይ ጌርና ደኣልና፣ ጠይብ፣ ሙሽ ናብኡ ክንድይብ። ጠይብ፣ ሪኻ ኣለኻ? ግን ደኣ ኸኒ ነቲ ናትና ጠባይ ሓፍ ኣቢልና፣ ክብ ኣቢልና፣ ጠይብ፣ ንሕናሲ ብቑዓት ንኽንከውን ጀና ክንኣቱ ደኣሉ እቲ ቃልሲ ናትና እምበረ፣ ንዑ ንዓባ ውርዶ ክመጽእ እዩ፣ ሰብ ክፈርድ እዩ፣ ሰብ ከብል እዩ። ጠይብ፣ ሰብ ጌርካዮ ንስኻ ናብ ምሳኻ፣ ኢላ ናብቲ መሬት ንስኻ ዘለኻ ከተምጽኦ ኣለካ። እዚ እቲ ዝኾነ። ስለዚ ሕጂ ሸኽ ኣቡ ሓኒፋ፣ ምናልባት፣ ወላ እዚ ከማን ክመጻና ኢንሻኣላህ ዳርጋ ብመደብ ኣብቲ መጻሕፍቲ ዝብል እውን ናይ ነቢያት ታሪኽ እውን ንባዕሉ ሓደ ካብቶም ናይ ዓበይቲ ናይ ነቢያት ታሪኽ ድማ ናይ ሰይድና ዒሳ እዩ። ዒሳ ዓለይሂ ሰላም፣ ከመይ ገይሩ ተወሊዱ፣ መርየም ከመይ ነይራ፣ እዚ ብጣዕሚ ደስ ዝብል፣ ናይ ብሓቂ ኣብ ቁርኣን እውን ብታሪኽ ተገሊጹ ኣሎ። እቲ ኸኣ ሓዲስ እውን ኣለና፣ ናቱ ትንታነታት ኣለዎ፣ ተፋሲር ኩሎም። ብጣዕሚ ደስ ዝብል ሙሸውቕ ዝኾነ ማለት እዩ፣ ከተንብቦ እውን ደስ ዝብለካ። ኣብ ሎጂክ ማለት እዩ፣ እቲ ኣእምሮኻ ብዝቕበሎ ነገር እዩ ተጻሒፉ ዘሎ ኣብ እስልምና እምበር፣ ከምዚ ኣእምሮኻ ከምዚ ሕጂ ትብሎ ዘለኻ፣ ፈጣሪ ዝኣክል ዓለምን ሰማይ፣ መሬትን ሰማይን ሲ ኣብኣ ክኣቱ ዘይክእል ክትሕዞ ኣይትኽእልን እያ ተባሃለ ኣብቲ ናቶም እውን ንባዕሉ ኣብ ሓንቲ ማሕፀን ኣቲኻ መፂኡ ክትብሎ ከለኻ ቁሩብ ከቢድ እዩ። ሕጂ፣ እምበኣር ብዛዕባ እዚ ታሪኻት እዚ ሕጂ ካብ መጀመርያ ክሳብ እዚ ንብሎ ዘለና ታሪኽ ኩሉ ክዛረበና ብዛዕባ ዝመጽእ ግዜ ገና ሕጂ እውን ደይረኣናዮ ንሕና ዘለናዮ ህይወት እውን ንባዕሉ ኣብዚ ግዜ እዚ ዝካየድ ዘሎ ተኣምራታት ዝካየድ ዘሎ ምልክታት ክንብሎ ንኽእል፣ ዓላመት ሳዓ፣ ንኣሽቱ ክኸውን ንኽእል፣ ማእከሎት ክኸውን ንኽእል፣ ዓበይቲ እውን እዚታት ሕጂ ወይ ከዓ ኣብ መንገዲ ንህልው ንሕና ሕጂ እዚ ብምሉኡ ንዛረበሉ ጉዳይ ሸኸ ኣቡ ሓኒፋ ቁርኣን ነዚ ኩሉ ከመይ ገይሩ እዩ ክዛረበሉ ክኢሉ? ኣላህ ስብሓነሁ ወተዓላ ንምንታይ እዩ ንረሱል ሰለላሁ ዐለይሂ ወሰለም ነዚ ኩሉ ነጊሩ፣ ንኻልኦት ከዓ ዘይነገሮም ብዙሕ ነገር ክህሉ ይኽእል። ከምዚ ናይ ሓታ ናይ ደጃል ንኣብነት ሕጂ ረሱል ሰለላሁ ዐለይሂ ወሰለም እንታይ ይብሉ? ደጃል ብዛዕባኡ ክዛረቡ ከለዉ ኣብቶም ቅድሚ ዝነበሩ ነቢያት እውን ኩሎም ደጃል ተገሊጹሎም እዩ። ግን ንሳቶም ዘይገለጽዎ ነገር ኢሎም ከዓ ባዕሎም እሳቶም ካልኦት እዚ ዘይገለጹልኩም ግን ኣነ ካልእ ዝገልጸልኩም ኣለኒ ኢሎም ከዓ ካብቲ ናቱ ኩነታት ዝገለጹልና ንዕኦም ከዓ ኣለዉ። ሕጂ፣ ብዲታይል ድዩ ቁርኣን ዝዛረበና ዘሎ? ዲታይል ማለት ዕሙቕ ብዝበለ መልክዕ ድዩ ቅድሚ ሕጂ ኣዕርዮም ዘይተንተንዎ እውን ክኸውን ይኽእል። ብኸምኡ ስለ ዝገልጸልና ድዩ ዘሎ ሕጂ ቁርኣን ነዚ ኩሉ ሒዙ መጺኡ ዘሎ ሸኽ ኣቡ ሓኒፋ? ሓንቲ ነገር ንምስርታ ብዛዕባ ናይ እቲ ዓቂዳ ንብሎ ዘለና ማለት ሲ ብዛዕባ እቲ ናይ ስነ እምነት፣ ያኒ ኢማን፣ ብዛዕባ ናይ ገይብ ናይ ዝመጽእ ዘሎ ብምሉኡ፣ ጠይብ፣ ያኒ ኩሉ ሓንቲ ፍልልይ የብሉን ብዛዕባ ናይቲ እንታይ ዝባ ተገሊጹሎም ዝነበረ ነቶም ቅድሜና ዝነበሩ። ማለት ሲ፣ ኣደምሶን፣ ሰይድና ሙሓመድ ሰለላሁ ዐለይሂ ወሰለም ኣብታ እዋን ንሳቶም ዝነበርዋ፣ ኣብቲ እዋን ንሳቶም ዝነበሩ፣ ንዓና ሕጂ ቅድሚ 1447፣ 8 ዓመት ኢና ንዛረብ ዘለና። እዚኣ ካብታ ሂጅራ ናቱ። ጠይብ፣ 13 ዓመት እትወላ ድማ እንታይ ዝበሃል ማለት እዩ፣ እቲ ናይ መጀመርታ። ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ነዞም ሰሓባ እዚ ኩሉ ክገልጹሎም እንከሎ ብዛዕባ ናይ ኢማን ማዕረ እንታይ ይብሉ ነይሮም? ያኒ ከምቲ ዝበሎ ሑዘይፋ ብን የማን፣ ላ፣ ላ፣ ሓንዘላ እንታይ ይብል ነይሩ? ይብል ነይሩ፣ ስብሓንላህ፣ ሓንሳብ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኢልና፣ እንታይ ዝበሃል፣ ያኒ ነሕልፎ እዋንሲ፣ ወላሂ እታ ጀና ክገልጸልና እንከሎሲ፣ ከምዛ ብዓይንና ንሪኣ ዘለና፣ እቲ ክእለት ዝነበሮ ሰይድና ሙሓመድ ሰለላሁ ዐለይሂ ወሰለም ናይቲ ኣገላልጻ፣ ሕጂ ምሳሌ፣ ወሊላሂ ልመሰል ኣዕላ፣ ያኒ ኣደምሶን፣ ንስኻ ልብ ወለድ ገለ ክተንብብ እንከለኻ፣ ኖብል ወይ ስቶሪ፣ ሓንቲ እንታይ ዝበሃል ቅሳ ገለ ክተንብብ እንከለኻ፣ ኣብዚ ስብሓንላህ ንሓንሳብ እቲ ሓንጎልካ ዘሎ፣ ኣእምሮኻ ዘሎ ኩሉ እዩ ዝስሕቦ። ኣበይ እዩ ዝወስደካ? እቲ ናትካ ዘሎ ኢማጂኔሽን፣ ኣተሓሳስባ ናትካ ኩሉ ኣብታ ውሽጢ እታ ዛንታ እቲኣ ኣእትወካ። ጠይብ፣ ከምዚ ኢሉ ወዲቑ፣ ከረውረው ኢሉ ዳሕራይ፣ ጠይብ፣ ርእሱ ተፈጊኣ፣ እንታይ ዝበሃል፣ ተሰሚዑ፣ ቃንዛ ተሰሚዑ፣ ትሪኦ ኣለኻ ንስኻ ብዓይንኻ። ሕጂ ነዚ ኩሉ ንስኻ ስሒባትካ ኣላ እንድሕር ኮይና፣ ጠይብ፣ ከምዛ ትሪኦ ዘለኻ ሰብ እዚ ከረውረው ኢሉ፣ እቲ ሓመድ ገለ ክነግፎ እንከሎ፣ ብድድ ኢሉ ተሲኡ፣ ዳሕራይ ነቲ መሬት ጥሙቶ፣ ደም ዝፈሰሎ፣ እዚታት ሕጂ እንታይ ኾነ? እቲ ክእለት ናይቲ ወዲ ሰብ ነዚታት ኢማጂን ክገብሮ፣ ጠይብ፣ ዓቢ እዩ። ፈብኸምኡ እንታይ ዝበሃል ኣለና ኣብ ቁርኣን፣ ያኒ التصوير الفني። ኣብ ቁርኣን ተስዊር ፈኒ እንታይ ማለት እዩ? ያኒ ነቲ ወዲ ሰብ ያኒ ዝሕግዞ ዓይነት ናይ ሲስተም ኣብቲ ቁርኣን ረብል ዓለሚን ስብሓነ ወተዓላ ገይርዎ ኣሎ። እዚ ሓደ ካብቲ እንታይ ዝበሃል ነው፣ እቲ ናቱ ዘሎ ሙዕጅዛት፣ ናቱ ዘሎ ተኣምር ናይቲ ቁርኣን ሲ፣ ስብሓን፣ ክተንብቦ እንከለኻ ከም ጋዜጣ ተንብብ ዘለኻ ኣይኮንካን። ኩሉ ሰብ ንሱ ተዳልዩ እንድሕር ደኣ ኣትዩ ነዛ ቁርኣን እዚኣ ያኒ ወይ ነዚ ቁርኣን እዚ ከንብቦ እንከሎ፣ ረብል ዓለሚን ስብሓነ ወተዓላ ኣብኡ ገይርዎ ዘሎ። እቲ ቁርኣን እኮ እዩ ንዓኻ ዝስሕበካ። You don't need እዚ ካብ ደገ ክተምጽኦ እዚ ቴክኒክ። ቴክኒክ እዚ ኣብቲ ቁርኣን ኣሎ። እቲ ቁርኣን ንስኻ ክተብሎ እንከለኻ እንታይ ይገብረካ ማለት እዩ? ኻላስ ይስሕበካ፣ ከምዛ ብዓይንኻ ትሪኦ ዘለኻ ነዚ ኩሉ ዝዝንተወልካ ዘሎ ኣብ ቁርኣን። ሰይድና ሙሓመድ ሰለላሁ ዐለይሂ ወሰለም ግን ኣብቲ ዘረባ ናቶም ክእለት ነይርዎም፣ ነዞም ሰባት እዚኣቶም ኣብ ቅድሚኡ ዘሎ ክገልጸሎም እንከሎሲ፣ ጠይብ፣ ينقلهم من هذا العالم፣ ካብዚ ንሳቶም ኮፍ ኢሎም ዘለዉ፣ ተኻቢቦም ዘለዉ ሲ፣ ናብቲ ንሱ ያኒ ክርድእዎ ደልይዎም ዘለዉ ናብኡ የሳግሮም ሰይድና ሙሓመድ ሰለላሁ ዐለይሂ ወሰለም ይብል። ያኒ ሓንዘላ ወላሂ ክገልጸልና እንከሎ ጀና ከምዛ ቅድሜና በቃ ንሪኣ ዘለና። ማለት ሲ ብሓቂ እንተ ሰማይ ተቢላ፣ ተፈቒቓ፣ ብሓቂ ንሕና እንተንትሪኦ እቲ እንታይ ዝበሃል ሲ፣ እቲ ጀና፣ እቲ ጀሃነም ብዓይና ሲ፣ ሓንቲ ፍልልይ ኣይመርኸብናሉን ካብቲ ዝግለጸልና ዘሎ ቅድሚ ረሱሉላሂ ሰለላሁ ዐለይሂ ወሰለም። ሰይድና ሙሓመድ ሰለላሁ ዐለይሂ ወሰለም ክእለት ነይርዎም ነዚ ንኸገልጹ። ፈማዕረ ኣብቲ ናይ መጨረስታ እዋን ድሕሪ 1000፣ ድሕሪ 2000 ዓመት ክኸውን ኣይብሎምን ነይሮም። ሰይድና ሙሓመድ ሰለላሁ ዐለይሂ ወሰለም፣ እሱ ንባዕሉ ይፈልጥን እዩ ነይሩ። ሓንቲ መዓልቲ፣ ያኒ ኣደምሶን፣ ጠይብ፣ ካብ ጣኢፍ ምስ ወረዱ ሰይድና ሙሓመድ ሰለላሁ ዐለይሂ ወሰለም ነዛ ዳዕዋ እዚኣ ሒዞም ከይዶም ናብ ጣኢፍ። ጠይብ፣ ነቶም ሰባት፣ እንታይ ዝበሃል፣ ያኒ፣ ለኣኑ እቶም ስድራ ቤቱ፣ እቶም ሰቡ ኣብ ማካ ዘለዉ ምስ ነጸግዎ፣ ኣብ ካልእ እኮ ውጽእ ኢለ፣ ጠይብ፣ ያኒ፣ ስብሓን፣ እዛ እንታይ ዝበሃል፣ እዛ መልእኽቲ እዚኣ ረብል ዓለሚን ስብሓነ ወተዓላ ሂቡኒ ዘሎ ሲ፣ ኣብ ካልእ እኮ ውጽእ ኢለ ተገለጽክዋ ተብልኳስ፣ ሙምኪን ሓገዝ ዝረክብ፣ ዝሕግዙ ንገለመታት ኢሉ፣ ጠይብ፣ ኸላስ ወጺኡ ናብ ጣኢፍ ኸይድ። ዝከረካ ብእማን ገይሮም ሰንድዮም ጽሉል ገለመታት ኢሎም ኣባሪሮሞ ንሰይድና ሙሓመድ ሰለላሁ ዐለይሂ ወሰለም ይወርድ ካብ ጣኢፍ። ጠብዓን ተፈጊኡ ርእሱ ገለ። ጠይብ፣ ኮፍ ኢሎም ዓለይሂም ሰላቱ ወሰላም ዱዓ ገብሩ ንረብል ዓለሚን ስብሓነ ወተዓላ፣ ኣንታ ረብል ዓለሚን፣ እዚ ኩሉ ትጓነፈኒ ንዓይ ወላ ሓንቲ። ጠይብ፣ ኣይተሳቐኹ፣ ኣይተጎዲአ ይብል። እስኻ በስ ብኣይ ጥራይ ሕጉስ ኩን እምበሪ፣ እዚኢታት ኩሉ ኢሉ ንዓይ ቀሊል እዩ፣ እንታ ረብል ዓለሚን። እዚ ኩሉ ትጓነፈኒ ሲ ሓሪቕካ ከይትኸውን ካባይ፣ እዚ ሓደ ነገር ዝበደልክዎ ገለ ነገር ሃልዩ ከይከውን ንዓይ ዝነጸጉኒ ገለ መታት ኢሉ ዱዓ ገብር ሰይድና ሙሓመድ ሰለላሁ ዐለይሂ ወሰለም። ጅብሪል ይወርድ ከሰናብቶ ንሰይድና ሙሓመድ ሰለላሁ ዐለይሂ ወሰለም። ጠይብ፣ እቲ ኣሕሊፍዎ ዝነበረ ኣብታ እዋን እቲኣ ሰይድና ሙሓመድ ሰለላሁ ዐለይሂ ወሰለም ጭንቂ ከቢድ ስለ ዝነበረ፣ ረብል ዓለሚን ስብሓነ ወተዓላ ቅድሚ ሕጂ ወሪዱ ዘይፈልጥ፣ ናብዛ ዓለም እዚኣ ወሪዱ ዘይፈልጥ፣ ካብ ሰማይ ናብ መሬት ወሪዱ ያኒ ስብሓን ዘይፈልጥ መላኢካ ረብል ዓለሚን ስብሓነ ወተዓላ ሰድድ። እዚ መላኢካ እዚ ወይ እዚ መለክ እዚ፣ ጠይብ፣ እዚ እቲ ያኒ ሓላፊ ናይ ጎቦታት ረብል ዓለሚን ስብሓነ ወተዓላ ሂብዎ ዘሎ። ጠይብ፣ መለኩል ጅባል። እዚ ኩሉ ጎቦታት ኣብዚ ዓለም ረብል ዓለሚን ስብሓነ ወተዓላ ፈጢርዎ ዘሎ ኣሎ፣ ሓደ ዘመሓዳድርን ንዑ ሓላፊ ናቱ ተዋሃበሉ ሓደ መላኢካ። ጠይብ፣ ፈዚ ቅድሚ ሕጂ ወሪዱ ይፈልጥን ይወርድ ናብ ሰማይ። እታ ሰማይ፣ ኣደምሶን፣ ያኒ፣ ኢማጂን፣ ኮፍ ኢሎም ኣለዉ ሰይድና ጅብሪል ዓለይሂ ሰላም ምስ ሰይድና ሙሓመድ ሰለላሁ ዐለይሂ ወሰለም ከሰናብቶ፣ ያኒ፣ ስብሓንላህ፣ ያኒ፣ ተቐንዚኻ ዶ፣ ጎዲኦምኻ፣ ሃስዮምኻ፣ እዚኣቶም ገለ መታ ኢሉ ዝዘረቦ ሰይድና ጅብሪል ዓለይሂ ሰላም። ፈጅኣተን ሓንሳብ ሰማይ ትፍቀቕ። ንክልቲኦም ንላዕሊ ተጠመቱ፣ ሪኻ ኣለኻ፣ ያኒ ሰማይ ተፈቂቓ፣ ሓደ መለክ ክወርድ። ጅብሪል ዓለይሂ ሰላም ኣብ ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ፈጥ፣ ፈጥ፣ ፈጥ ይብል። ፈጥ፣ ፈጥ ኢሉ ኣሰንቢድዎ ንሰይድና ሙሓመድ ሰለላሁ ዐለይሂ ወሰለም። ማለክ ያ ጅብሪል ኢልዎ፣ ወላሂ እዛ፣ ያኒ ስብሓን፣ እዚ መለክ እዚ ናብ መሬት ወሪዱ ይፈልጥን እዩ። ወሪዱ ይፈልጥን እዩ። ኣንታ ሙሓመድ፣ እቲ መጨረስታ እዋን ዶ ኣኺሉ ኾን ኸውን? ወዚኣ ተፍርሖም እያ፣ ሓተ ነቶም መላኢካ እንታይ ዝበሃል ኣብ ሰማይ ዘለዉ። ተፍርሖም፣ ለኣኑ እዛ መዓልቲ እዚ ዓባይ ከባድ መዓልቲ፣ ለኣኑ ኣብኣ ዝሓርቆ ረብል ዓለሚን ስብሓነ ወተዓላ፣ ቅድሚኡ ከምኡ ዝኣመሰለ ሕርቃን ሓሪቑ ይፈልጥን እዩ ረብል ዓለሚን ስብሓነ ወተዓላ። ምስ ረኣያ እታ ሰማይ ተፈቂቓ፣ እዚ ዝኣመሰለ መለክ ክወርድ፣ ጅብሪል ዓለይሂ ሰላም ፈሪሑ፣ እንታይ ዝኣመሰለ መልእኽቲ ሒዙ መጸና ኣሎ? ተላኢኹ እዩ ዝመጽእ ዘሎ፣ እሱ ይኮነን። ጠይብ፣ ከይፍ መጺእዎ ገለመታት ክወርድ። ክወርድ እንከሎ፣ ጠይብ፣ ነዚ ኩሉ መገድታት እዚ ብመላኢካ ተቢሉ ዘሎ፣ ያኒ ስብሓንላህ፣ ያኒ እንታይ ኢና ዝመሓዳደር ዘሎ፣ ከምዚ ኢሉ ሓሊፉ ነዚኣቶም ኩላቶም ናብ መሬት ክወርድ እንከሎ ሲ፣ ሓደ ዓብዪ ጉዳይ ደኣ ኣሎ እምበሪ፣ እዚ ደኣ ቅድሚ ሕጂ ወሪዱ ይፈልጥን እዩ። ፈሰይድና ሙሓመድ ሰለላሁ ዐለይሂ ወሰለም ይብሎ ንጅብሪል፣ እንታይ ደኣ ኮንካ? ኢሉ፣ ወላሂ ፈሪሐ፣ ፈሪሐ። ያኒ እዚ ሲ ኻላስ ተወዲኡ እቲ እዋን፣ ኣኺሉ እዋን ዝብል መልእኽቲ ሒዙ ከይኮን መጺእና ዘሎ። ምስ መጸ እቲ መላክ እንታይ ኢልዎ ማለት እዩ? ያ ሙሓመድ፣ ያኒ ረብል ዓለሚን ስብሓነ ወተዓላ ሰዲዱኒ። ጠይብ፣ ነዞም ሰባት እዚኣቶም እንድሕር ደኣ ደሊኻ ሲ፣ ስብሓንላህ፣ ከምዝን ከምዚ ዝኣመሰለ ረብል ዓለሚን ስብሓነ ወተዓላ መቕጻዕቲ ከውርደሎም። ፈኢልዎ፣ ላ፣ እንታይ ኢና ደሊና ዘለና? ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ እዋን እቲ፣ ጠይብ፣ እሱ ንባዕሉ መዓስ እያ እታ መጨረስታ እዋን ኣይፈልጥን እዩ ነይሩ። ከምዚ ኣሎ ድሕረይ ን1000 ዓመት፣ 2000 ዓመት፣ 3 ዓመት፣ 300፣ ኣይበደን። እሱ ይፈልጥን እዩ። እዚኣ ረብል ዓለሚን ስብሓነ ወተዓላ ከዊልዋ። በጀካ ንሱ ተዘይኮነ እምበረ የለን ካልእ ፍጡር መዓስ እያ እታ መጨረስታ እዋን ዝፈልጣ የለን። ኩላቶም ካብ ሰይድና ሙሓመድ ሰለላሁ ዐለይሂ ወሰለም ኣትሒዝካ፣ ኩላቶም እቶም ቅድሚኡ ዝነበሩ ነቢያት ኩሉ ግዜ ክነብሩ እንከለዉ፣ ጠይብ፣ ፍርሓት ነይርዎም እዩ ንሳቶም። ያኒ፣ ምሽ ኣለካ፣ ከመይ ኮን ክኸውን እቲ ናይ መጨረስታ ዘሎ ጉዳይ? ፈይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ ማ ሚን ነቢይን፣ የለን ነቢ ቅድሚ ሕጂ፣ ቅድመይ ተሰደደ፣ ጠይብ፣ ያኒ፣ ኢላ በጀካ ነቶም ናቱ ዝነበሩ ህዝቢ ናብኣቶም ተሰደደ ሲ የጠንቅቕዎም ነይሮም ካብ ደጃል። ለኣኑ እቲ ዝዓበየ ፊትና ኣብዚ ዓለም እዚ ዝርከብ፣ ጠይብ፣ ፊትነት ደጃል። ፈንሳቶም ኣሎ ደሓን ንዓኻትኩም ሲ ዘመልክት ኣይኮነን፣ ወላ ንዓና ዘመልክት ኣይኮነን፣ ኣብቶም መጨረስታ ዘለዉ እመት ሙሓመድ፣ ላ፣ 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 ከምኡ ኣይነበረትን። ኩላቶም ፍርሑ ነይሮም እዛ ጉዳይ እዚኣ። ፈሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ማዕረ ይብልዎም ነይሮም ነቶም ሰሓባ። ያኒ፣ ኣብቲ ኣነ ምሳኻትኩም ዘለኹዎ እንድሕር ደኣ እዛ ጉዳይ እዚኣ ተቢላ፣ ያኒ፣ ስብሓነት፣ ያኒ፣ እዛ ጉዳይ እዚኣ እንድሕር መጽያ፣ ለው ظهر فيكم الدجال وأنا فيكم፣ ጠይብ፣ ያኒ፣ ፈኣነ ሓጂጅኩም፣ ያኒ፣ እንተ ደኣ ኣብዛ ንሕና ዘለናዮ እዋን እንድሕር ደኣ መጽዩ ደጃል፣ ደሓን ኣነ ኣለኹ። ኣነ፣ ያኒ፣ ኣነ ከድሕነኩም እየ። ኣነ ስለ ዘለኹ መንጎኻትኩም፣ ኢንሻኣላህ ተዓላ፣ ያኒ፣ ኣይትፍርሑ ኢኹም። ግን እንተ ደኣ ኣነ ሞይተ፣ ድሕረይ ነዊሕ ትነብሩ እንድሕር ደኣ እዛ ነገር እዚኣ ኣብ መንጎኻትኩም እንድሕር ደኣ ተቢላ፣ ተጓኒፋትኩም፣ ኩሉ ምርኢን ሓጂጁ ነፍሲ፣ ኩሉ ነታ ነፍሱ ከድሕና፣ ጠይብ፣ ወይ ድማ ዘድሕና ዝኣመሰለ እንታይ ዝበሃል ነገራት ክገብር ኣለዎ። ያኒ፣ ሪሓላ። ፈእዚ ብዛዕባ ናይቶም ነቢያት ረብል ዓለሚን ስብሓነ ወተዓላ ኣብቲ ናይ እምነት ከምቲ ንብሎ ዘለና ኣትሒዝና፣ እቲ ብዛዕባ ናይ ሲስተም ናይ ስነ እምነት፣ ጠይብ፣ ንገሊኦም ቁሩብ ትለይ ተገለጸሎም፣ ነቶም ካልኦት ድማ ያኒ ዝያዳ ተገለጸሎም፣ ኣብቲ ናይ ኢማን ሓደ እዩ። ብዛዕባ ናይ ኢማን ክብል ከለና ከምታ ዝበልናዮ ሕጂ፣ ጠይብ፣ እተን ቀንዲ መሰረት ናይ ኢማን፣ الإيمان بالله وملائكته وكتبه ورسله واليوم الآخر والقضاء خيره وشره፣ እዚኢታት፣ ጠይብ፣ ሓደ እዩ። ግን ኣብ ምንታይ እዩ ዘሎ እቲ ፍልልይ? ንገሊኦም ረብ ልዓለሚን ስብሓነ ወተዓላ፣ ያዕኒ፣ ጽብብ ዝበለ ሕግታት ሂብዎም፣ ንገሊኦም ድማ ሰፊሕ። ሕጂ ንበሎ ምሳሌ፣ ካብቶም ኩላቶም ናይቶም ነቢያት ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበሩ፣ እታ ሸሪዓ፣ أقرب الشرائع إلى شريعة الإسلام هي شريعة موسى عليه السلام። ናይ ሙሳ ረብ ልዓለሚን ስብሓነ ወተዓላ ዝሃቦ ሕግታት፣ ጠይብ፣ ወላ ሕጂ እንድሕር ደኣ ርኢናዮ እቲ ናይ የሁድ ዘሎ ሕግታት፣ ያዕኒ፣ እንተ ደኣ ንስኻ ጥልቕ ኢልካ ርኢኻዮ፣ ወላሂ፣ እቲ ዝቐረበ ብዛዕባ ናይ ውርሻ ኣለዎም፣ ብዛዕባ ናይ መርዓ፣ ናይ ጠላቕ ኣለዎም፣ ብዛዕባ ናይ ስዒቡ ዝመጽእ፣ ያዕኒ፣ እቶም ቆልዑት፣ ያዕኒ፣ ሓዳና ናይቶም ቆልዑት ናበይ ዝኸዱ፣ እዚኢታት ኩሉ፣ እንድሕር ደኣ ሓደ ሰብ ቀቲሉ፣ እንታይ እዩ ዝግበር? ጠይብ፣ እንድሕር ደኣ ሰሪቑ፣ እንድሕር ደኣ፣ እዚኢታት ኩሉ እቲ ዝቐረበ ሙሉእ ዝኣመሰለ ሕግታት ንደቂ ሰባት ከካይድ፣ ያዕኒ፣ ስብሓን፣ ያዕኒ፣ ብቑዕ ዝኾነ ሕግታት ሙሉእ ዝኾነ፣ ጠይብ፣ ቀረባ ናብቲ ናይ ሕግታት ረብ ልዓለሚን ስብሓነ ወተዓላ ያዕኒ፣ ንሰይድና ሙሓመድ ሰለላሁ ዐለይሂ ወሰለም ዝሃቦ እታ ሸሪዓ ናይ ሰይድና፣ ያዕኒ፣ ሙሳ ዐለይሂ ሰላም። ፈብቲ ናይ ሸሪዓ፣ ሸሪዓ ክንብል ከለና ሕግታት እዩ። ኣብቲ ሕግታት፣ ጠይብ፣ እቲ ናይ መቕጻዕቲ ዘሎ፣ እቲ ናይ፣ ያዕኒ፣ እቲ ዕቁባ ገለ ዝበሃል እዚኢታት ሕጂ ንበሎ፣ ጠይብ፣ ፍልልይ ክህሉ ይኽእል እዩ መንጎ ናይቶም፣ እንታይ ዝበሃል ዝነበሩ ነቢያት፣ ግን ኣብቲ ናይ ኢማን ሓደ እዩ። ላን ከምቲ ዝበልና እቲ ኢማን ወረ ስለ ዝኾነ ረብ ልዓለሚን ስብሓነ ወተዓላ ነዚኣቶም ኩላቶም፣ ያዕኒ፣ ብዛዕባ እንታይ እዩ ዝኸውን፣ እንታይ እዩ ዘይከውን፣ እንታይ እዩ ዘሎ ኣብ ጀና ናብ ጀሃነም፣ እዚኢታት ኩሉ ረብ ልዓለሚን ስብሓነ ወተዓላ ከምቲ ንበሎ ሕጂ፣ ጠይብ፣ የውም ልማሕሸር፣ ድሕሪ ማሕሸር እንታይ እዩ ዘሎ፣ ያዕኒ፣ الوقوف يوم المحشر፣ الحساب፣ ያዕኒ፣ ሚዛን፣ ነቲ ተግባራት ናይ ደቂ ሰባት ክምዘን እዩ። ድሕሪኡ ኣሎ እቲ ሲራጥ ዝበሃል፣ ዳሕራይ ኣብዚ ሲራጥ እዚ፣ ሓደ ሰብ ከክንዲ ኢማን ናቱ፣ ጠይብ፣ እቲ ይኸውን እቲ ብርሃን ናቱ ማለት እዩ። ላን ጸልማት ስለ ዝኾነ እቲ መገዲ ዘብርሃልካ ኣበይ ኢኻ ዘለኻ፣ ንስኻ ኣብታ ቀጣን መገዲ እቲኣ ትኸዳ፣ እቲ ኢማን ናትካ ዝነበረ። እዚታት ኩሉ ሓደ እዩ። ኣብ መንጎ ክስታን፣ ኣብ መንጎ፣ ያዕኒ፣ ማለት ሲ፣ እቶም ሰዓብቲ ናይ ሰይድና፣ ያዕኒ፣ ዒሳ፣ ሰይድና ሙሳ፣ ጠይብ፣ ኑሕ፣ ከምኡ እንዳበልካ ኩሉ ሓደ እዩ። ስለዚ፣ ስብሓንላህ፣ ያዕኒ፣ እንታይ ክንብል ንኽእል? ንኩሎም ነቢያት ኣብ ሸሪዓ፣ ዝተፈላለየ ሸሪዓ ኣላህ ስብሓን ወተዓላ ሂብዎም፣ ሓደ ዝኾነ ግን ኣብቲ ናይ እምነት ጉዳይ ግን ኩሉ ይኣምን፣ ሓደ ኣላህ ምዃኑ ይኣምን። ወዲ ሰብ ሞይቱ ከም ዝሞተ ይኣምን፣ ብድሕሪ ሞት ከኣ ትንሳኤ ከም ዘሎ ይኣምን፣ መጨረሹ ከኣ ኣብ ገነትን ገሃነብን ዘሎ ምዃኑ ከኣ ይኣምን፣ ኩሉ ከኣ በብስርሑ ከም ዝኣትዎ ይኣምን። ሓቂ እዚ ብጣዕሚ ኣብ ኩሉ ኣሎ ማለት እዩ። ስለዚ፣ ኣቡ ሓኒፋ እታ ግዜ ወዲኣ። እዚ ናይ ቂሰስ ተኣሽሙ ብጣዕሚ ናይ ታሪኻዊ ጉዳያት ምሸውቕ ስለ ዝኾነ፣ ብጣዕሚ ደስ ስለ ዝብል ኣይፍለጠካን እዩ። ግን እንሻኣላህ ካልእ እውን፣ ካልእ ግዜ እውን ክንቅጽሎ ኢና። ብተወሰነ መልክዕ ሎሚ ናይ መእተዊ ሂብናኩም ኣለና። ክቡራት ተኸታተልቲ፣ ዝመጽእ ዘሎ እንሻኣላህ ኣላህ ስብሓን ወተዓላ ናይ መጀመርያ ፍጥረት እንታይ እዩ ፈጢሩ ካብ ዝብል ክንጅምር ኢና ማለት እዩ። ዝመጽእ ዘሎ ግዜ ኣብዚ ኩሉ የራኽበና። ሸኽ ኣቡ ሓኒፋ፣ ሕጂ እኮ ናይ መጨረሻ እንታይ ትብሎ ዘረባ ይብለካኒ፣ ምኽንያቱ ብዙሕ ስለ ዘለካ፣ ሙሉእ ዘረባ ንክትዛረቦ ኣብ ደሓር ክንበካ ኢና ማለት እዩ። ዝመጽእ ዘሎ ሰውደስ። الله يسلمك، بارك الله فيك، جزاك الله خيرا، حياك الله። ብጣዕሚ የመስግነካ ብሽመይን ሽም ኩሎም ሰማዕትን። ከምኡ ኸዓ ኣብዚ ትሰምዑ ዘለኹም ምናልባት ዝመጽእ ዘሎ ግዜ ብቲክቶክ ክንገብሮ ኢና እውን፣ ተወሳኺ ቲክቶክ እውን ክትርእዩ ትደልዩ፣ እንሻኣላህ ሶሉስ ሶሉስ ሰዓት 2 ብናይ ኤርትራ ኣቆጻጽራ ድሕሪ ቀትሪ ማለት እዩ፣ ድሕሪ ዙህሪ PM ኩላትኩም ክትርእይዎ ክትከታተልዎ ትኽእሉ ኢኹም። ክሳብ ሽዑ ግን ክሳብ ንራኸብ ማለት እዩ በቲ ዝበልኩኹም መደብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام. بالعلم ننور دنيانا وننال الأجر اليخرانا. الدين إلى العلم دعانا، بالعلم يكون العظماء. بالعلم ننور دنيانا وننال الأجر اليخرانا. الدين إلى العلم دعانا، بالعلم يكون العظماء. اقرأ بسم الله الأكرم. اقرأ بسم الله الأكرم واسمع خير كلام.